ብትምህርቱ ንፉዕን ፈላጥን ዝኾነ ሰብ ኩሉ ግዘ ብማሕበረሰቡ ተፈታውን ልዑል ቦታ ዝወሃቦን እዩ። ኣብ ትምህርቱ ጎበዝ ዝኾነ ሰብ ኩሉ ነገር ይፈልጥ፣ የስተውዕል እዩ ስለ ዝበሃል ኣብ ደቂ ሰባት ውሽጢ ዝለዓለ ቦታ ዘለዎ እዩ። ኣብ ኩሉ ቦታ ንቑሕ እንተኾይንካ ካብ መምሃራንካ ሓሊፉ ዓዲ ሙሉእ እዩ ዝፈትወካ። ናይዚ ምስክር እውን ከዓ ሃፍቶም ዝበሃል ወዲ ነይሩ። ሃፍቶም ካብ ብጣዕሚ ሃፋትም ዝተባሃሉ ዋላ እንተዘይተወለደ ግና ከዓ ዝደልዮ ነገር ኩሉ ከይሰኣነ እዩ ዓብዩ። ንወለዱ ብሕታዊ ውላዶም ስለ ዝኾነ ብጣዕሚ እዮም ዝስስዕሉ። ብእኡ ዝመጾም ኣይፈቱን። ኣብ ናይ ቁልዕነት ዕድሚኡ እውን ከዓ ብሕንቃቐ እዩ ዓብዩ። ወለዱ ንእኡ ካብ ዘለዎም ፍቕሪ ዝተለዓለ ዕንቅፋት ወቒዕዎ እንትመጽእ ዝኾንዎ እዮም ዝስእኑ። ብኸምዚ ብሕንቃቐ ዝዓበየ ሃፍቶም ዕድሚኡ ንትምህርቲ ኣኺሉ ትምህርቲ እንትኣቱ ውፅኢቱ ኣብ ዝእቶ ዝበሃል ኣይነበረን። ናይ ውፅኢቱ ምትሓት ዝረኣዩ ወለዱ ዝተፈላለዩ ሓገዛት እንትሃብዎ፣ ናብ ናይ ሓገዝ ትምህርቲ እንተምሃርዎ ኣብ ውፅኢቱ ለውጢ ከምፅእ ግና ኣይከኣለን። ሃፍቶም ዝነበረት ሓንቲ ሓሳቡ ፀዋታ እያ ነይራ። ትምህርቲ ኣትዩ ወፂኡ ክሳብ ዝፃወት ብሃንቀውታ ይፅበ። ወለዱ ብዙሕ ሞኪሮም ወዶም ክልወጥ ስለ ዘይከኣለ ግና ኣብ መወዳእታ ሸለል በልዎ። ብኸምዚ ዓይነት ናይ መነባብሮ ስልቲ እውን ከዓ ካብ ክፍሉ ብውሑድ ነጥቢ እናሓለፈ ሻምናይ ክፍሊ በጽሐ። ሃፍቶም ሻምናይ ክፍሊ ምስ በጽሐ ኩሉ ነገር እዩ ዝፈልጥ ነይሩ። ወዮ ደኣ ንትምህርቲ ኣድህቦ ዘይህብ እናኾነ እምበር ርእሱ ብጣዕሚ እዩ ዝሕዝ። ኣእምሮኡ ፈጣን እዩ። ኣብዚ ናይ ሻምናይ ክፍሊ ዕድሚኡ እውን ብዛዕባ ህይወት ብጣዕሚ እዩ ተረዲእዎ። ሻምናይ ክፍሊ እውን ብጸሎት ናይ ወለዱ ሓሊፉ ታሽዓይ ክፍሊ እንትጅምር ናብ ህይወቶም ሕማቕ ነገር ኣተወ። ኣዲኡ ብጽኑዕ ሓመመት። ብናታ ሃንደበታዊ ሕማም ኩሎም ተደናገጹ። ንኸሕክምዋ ብዙሕ እንተጸዓሩ ዋላ ግና ኣይከኣሉን። ምኽንያቱ ኸዓ ጥዑይ ዶክተር ብዘይምርካቦም እዩ ነይሩ። ካብቲ ሓደ ሆስፒታል ናብቲ ሓደ ሆስፒታል እናዘዋወሩ ሕማማ ብትኽክል ክፈልጥዎ ስለ ዘይከኣሉ ብሰንኮም ምኽንያት ህይወታ ሰኣነት። ኩሎም እውን ከዓ ብጣዕሚ ሓዘኑ። ኣቦን ወድን ብዘይ ኣባዲ ብሓደ ኮይኖም ንብዕ ይውዕሉ። ሓዘኖም ገደብ ኣይነበሮን። መዓልቲ መዓልቲ እናተተክኡ ግዘ ብዝሓለፉ ቁፅሪ ካብ ሓዘኖም ተረጋግኡ። ኣብዚ ግዘ እዩ እምበኣር ሃፍቶም ሓደ ሓሳብ ዝሓሰበ። ኣዲኡ ብሰንኪ ጥዑይ ዶክተር እያ ሞይታ ኢሉ ብምእማን ጠንኪሩ ንኽመሃር ኒሕን ወነን ሓዞ። ነዚ ንምስኻዕ ከዓ ብመጀመርታ ይሕግዙ እዮም ዝበሎም መፅሓፍቲ ገዝአ እሞ ኣብ ትምህርቲ ትምህር ውዒሉ ተመሊሱ ኣብ ገዝኡ ባዕሉ ንባዕሉ እናምሐረ ጠንኪሩ ይጽንዕ። ኣብ ክፍሉ ከዓ ከም ቀደሙ ኣይኮነን፣ ፍጹም ተቐየረ። ቅድሚ ሕዚ ምስቶም ዝርብሹ ኮፍ እናበለ እዩ ዝርብሽ ነይሩ። እንተ ሎሚ ከዓ ብኣንጻሩ ኣብ ቅድሚት ኮፍ ኢሉ ብስነ ስርዓት ይመሃር። ርእሱ ንትምህርቲ ንምሓዝ ኣመና ፈጣን እዩ። በዚ ዝተለዓለ ከዓ ኣብ ሓጺር ግዘ ጽቡቕ ለውጢ ኣምፀ። ዝተፈተኖም ፈተናታት ብምሉኦም ይደፍኖም። በዚ ለውጡ ኩሎም መምሃራኑ ኮኑ ተምሃሮ ብጣዕሚ ተደነቑ። ብዙሓት ንቁም ነገር ኣይበጽሕን ዝበልዎ ሃፍቶም ተለዊጡ ኣርአዮም። ናብ ዝነበሮ ኒሕን ሓቦን ናይ መምሃራኑ ኣጆኻ ዝብል ሓገዝ እናተወሰኾ ታሽዓይን ዓስራይን ቀዳማይ ደረጃ ብምሓዝ ዛዘመ። ብዘምጾ ዘሎ ጽቡቕ ውጽኢት ካብ ኩሉ ንላዕሊ ዝተሓጎሰ ኣቦኡ እዩ። ኣቦኡ ንፉዕ ዝኾነ ተምሃራይ ይፈቱ ብምንባሩ እሞ ኸዓ ወዶም ጎቢዙ ብምርኣዩ ብጣዕሚ ኮርዑ። ሃፍቶም ግና ብዘምጽኦ ዘሎ ውጽኢት ርኹዕ ኣይነበረን። መጀመርታ ሕልሙ ኣሳኺዑ ክሳብ ዘይረኣየ ዕረፍተይ ኣይስምዖን። ብኸምዚ ብጽቡቕ እናተምሃረ እውን ከዓ 10ይ ክፍሊ በጺሑ ማትሪክ ፈተና ተፈተነ። ከም ዝሓልፍ ምንም ጥርጥር ኣይነበሮን። ዘተሓሳስቦ ነገር እቲ ዘምጽኦ ውጽኢት እዩ ነይሩ። ከም ዝፈርሖ እውን ውጽኢቱ ተበላሽዩ መጾ። በዚ ነገር ብጣዕሚ ተሰምዖ። ብሓደ ግዘ ሕልሙ ዝመኸነ ኮይኑ ተሰምዖ። ንሱ ሓሲብዎ ዝነበረ ልዑል ነጥቢ ኣምጺኡ ብዶክተርነት ንምምሃር እዩ ነይሩ። ነገር ግና ኸኣ ህይወት ኩሉ ግዘ ከም ዝሓሰብካዮ ስለ ዘይትኸውን ሃፍቶም ካብ ሕልሚ ወጻኢ ብኣግሪካልቸር ብግብርና ተመረቐ። ነዚ ናይ ኣግሪካልቸር ትምህርቱ ደስ ኢልዎ ኣይኮነን ተማሂሩ። ብሓደ ግዘ ተስፋ ቆሪጹ ከም ዋዛ ዋዛ እናበለ እዩ ትምህርቱ ወዲኡ። ኣቦኡ ዩኒቨርሲቲ ኣትዩ ብምምራቑ ጥራሕ ብጣዕሚ እዩ ተሓጒሱ። ሃፍቶም ኣብቲ ዝነብረሉ ከባቢ ተፈታዊ ስለ ዝነበረ ምስ ተመረቐ ኣብ ቀረባ ግዘ እዩ ስራሕ ረኺቡ። ኣብታ ዝነብረላ ከተማ ኣብ ዝርከብ ናይ ግብርና ስራሕ እዩ ተቖጺሩ። ናይ ግብርና ስራሕ ብባህሪኡ ኣብ ሓደ ቦታ ኣይኮነን ዘትኩር። ናብ ብዙሓት ቦታታት እናኸድካ ዝስራሕ ብምንባሩ ናይ ሃፍቶም ስራሕ ዝበዝሕ ግዘ ፊልድ እናወፀ እዩ ዝስራሕ ነይሩ። ኩሉ ግዘ ሃፍቶም ፊልድ እንትወፅእ ምስኡ ብስራሕ ዝወፁ ክልተ ኣዕሩኽቱ ነይሮምዎ። ንሶም ነቲ ስራሕ ቀዲሞም እዮም ጀሚሮሞ ነይሮም። በዚ ኸዓ ነቲ ስራሕ ካብ ምልማዶም ዝተለዓለ ኣቕልል ኣቢሎም እዮም ዝሰርሕዎ። እንተ ሃፍቶም ነቲ ስራሕ ብስነ ስርዓት እንትሰርሕ ንሶም ከዓ ኣቕልል ኣቢሎም ክሪኦም ከሎ ብጣዕሚ ይናደድ ነይሩ። ደሓር ደሓር ግና ንሶም ኣቕሊሎም ንሱ ትኩረት ሂቡ ዝሰርሖ ማዕረ ውፅኢት እናምፁ እንትርኢ ንሱ እውን ምስኦም ዓሪኹ ንኦም መሰለ። ምስኦም እንትቐርብ ግና ዘይነበረ ነገር እናለመደ ኸደ። እቶም ኣዕሩኽቱ ብጣዕሚ ሰታያት እዮም። ኣብ ልዕሊኡ እውን ከዓ ሕድሕድ መዓልቲ ምስ ዝተፈላለያ ደቂ ኣንስትዮ እናሓደሩ እዮም ገንዘቦም ዘባኽንዎ። መን ምዃንካ ክፈልጠካ፣ ምስ መን ከም እትኸይድ ንገረኒ ከም ዝበሃል እውን ከዓ ሃፍቶም ኩሉ ጸባያቱ ነቶም ኣዕሩኽቱ መሰለ። መስተ ናተይ ኢሉ ሓዞ። ኣብ ጓል ኣንስተይቲ እውን ከዓ ዳርግኦም ኮነ። ናብ ሓደ ዓዲ ፊልድ እንተወፂኦም ንሶም ምስ ዝተፈላለያ ኣዋልድ እንትራኸቡ ንሱ እውን ከምኡ ክኸውን ጀመረ። ከምዚ እናበሉ እንትቕጽሉ እዚ ኣብ ፊልድ ዝለመድዎ ነገር ናብ ዓዶም ምስ ተመለሱ እውን ከምኡ ግዜኦም የሕልፉ። እቲ ነቦኡ ኣኽቢሩ ዝኸይድ ዝነበረ ሃፍቶም ስተይ ኣምሽዩ 7 ወይ 8 ሰዓት ናብ ገዝኡ ይኣቱ። ኣቦኡ ወዱ ብዘምፅኦ ሓድሽ ባህርያትን ልምድታትን ብጣዕሚ ተረበሸ። ሓሲቡ ይለወጥ እናበለ ስቕ ኢሉ እንተተዓዘቦ እንተ ሃፍቶም ግና ብቐሊሉ ነቲ ስርሑ ክገድፎ ኣይከኣለን። ኣቦኡ ግደፎ ኢሉ ኣጥቢቑ ከይዛረቦ፣ ሓዘን ናይ ኣዲኡ ከይዝክር እንዳበለ ስቕታ ይመርጽ። ሃፍቶም ግና ኣብ ክንዲ ናይ ኣቦኡ ስምዒት ምርዳእ ናቱ ስምዒት ጥራሕ እናረኣየ ስቕ ኢሉ ይቕጽል። ሓደ መዓልቲ ስተይ ኣምሽዩ 7 ሰዓት ናብ ገዝኡ ተመሊሱ በሪ ከፊቱ እንትኣቱ ኣቦኡ ጋቢ ተኸዲኑ ኣብቲ መረባ ኮፍ ኢሉ ረኸቦ። ሰትዩ ዋላ እንተነበረ ግና ኸዓ ኣይሰኸረን ነይሩ። ነቦኡ ምስ ረኣዮ ብሕፍረት ናብ ዝኣትዎ ስኢኑ ርእሱ ኣርነነ። ኣቦኡ ኸዓ ንግሆ ከም ዝደልዮ ነገሮ እሞ ናብ መደቀሲኡ ኣትዩ ደቀሰ። ሃፍቶም እንታይ ከም ዝደልዮ እናሓሰበ ናብ ክፍሉ ኣትዩ ደቀሰ። ንንግሂኡ ካብ ምድቃሱ ተለዓዒሉ በሪ ከፊቱ ውፅእ እንትብል ኣቦኡ ኣብቲ መረባ ኮፍ ኢሉ እናተጸበዮ ረኸቦ። ምስ ረኣዮ ከይዱ ኣብ ቅድሚቱ ኮፍ በለ እሞ እንታይ ከም ዝደልዮ ሓተቶ። ኣቦኡ ኸዓ ካብቲ ዝገብሮ ዘሎ ነገር ንኸመሓይሽ ምኽርታት ክመኽሮ ጀመረ። ምኽሩ ምስ ወድአ ሃፍቶም እሺ ከስተኻኽል እየ ኢሉ ተሲኡ ክኸይድ እንትብል ንኽጸንሕ ነገሮ እሞ ከስተኻኽል ምባል ጥራሕ ዘይኮነስ ዕድሚኡ ከም ዘይቀለለን ተመሪዑ ሓዳር ክገብር ከም ዘለዎ ነገሮ። ሃፍቶም ነዚ ምስ ሰምዐ ብቐልዲ ክሓልፍ እንትብል እንተቦኡ ግና ኣጥቢቖም ሓዝዎ። ኣብዚ ግዜ ሃፍቶም ንኽምርዖ ከም ዘይደልን ግዜኡ ገና ምዃኑን ነገሮ። ኣቦኡ ግን ዝሓዝዎ ከም ዘለዎም ክትምርዖ ኣለካ ኢሎም ኣጥቢቖም ሓዝዎ። ናይ ኣቦኡ ምክራር ዝተዓዘበ ሃፍቶም ኣፍቃሪት ከም ዘይብሉን ዝሓሰባ ጓል ከም ዘየላን እንትነግሮ ዘይተጸበዮ መልሲ ሃቦ። ኣቦኡ ኣጥቢቑ ዝሓዛ ዝኣመና ነገር ስለ ዘይነበረቶ እዩ ወዱ ዝሓስባ ጓል ከም ዘየላ ምስ ፈለጠ ባዕሉ ከም ዘምርዖን ንእኡ ትኾኖ ጓል ከም ዘዳልወሉን ነጊሩ ካብ ኮፍ ዝበሎ ተሲኡ ኸደ። ሃፍቶም በቲ ሓሳብ ከይተሰማምዐ ከም ዘይደሊ እንተነገሮ ዋላ እንተቦኡ ግና ኣብ ዝበሎ ጸኒዑ ንናይ ወዱ ቃል ከይተገደሰ ናብ ውሽጢ ኣተወ። ሃፍቶም ከኣ ናብ ስርሑ ኸደ። ነቦኡ ከሕዝኖ ኣይደልን። ኣዲኡ ስኢኑ መሊሱ ኸኣ ኣቦኡ ክስእን ኣይደልን። ነቦኡ ብሓሳብ ከእምኖ እንተሞከረ ዋላ እንተቦኡ ግና ኣብ ቃሉ ጸኒዑ ንመርዓ ንኽዳሎ ይነግሮ። ሓደ መዓልቲ ቀትሪ ንምሳሕ ናብ ገዝኡ ተመለሰ እሞ ቅድሚ ምሳሕ ስለ ዝደኸሞ ንእሽተን ክድቅስ ኢሉ ደቀሰ። ንሱ ምስ ደቀሰ ድሕሪ ዝተወሰነ ግዘ ሓደ ሰብኣይ ምስ ጓሉ ናብ ገዝኦም መጸ። ኣቦኡ ብጽቡቕ ተቐቢሉ ኣእተዎም እሞ ምዉቕ ዕላል ሒዞም ይጻወቱ። ሰሓቕን ዓውዓውታን ዝሰምዐ ሃፍቶም ካብ ድቃሱ ተላዒሉ ኣሽሊኹ እንተረኣየ ንኽልቲኦም ገያሹ ረኣዮም። ነታ ጓል ምስ ረኣየ ናይ ኣቦኡ ቃል ተዘከሮ። ብውሽጡ እውን እታ ክምርዖ ዘዳለዋ ንሳ ምዃና ብምሕሳብ ቀስ ኢሉ ንኽኸይድ ክዳውንቱ ተኸዳደነ። ክወጽእ ተዳልዩ እናሃለወ እቲ ጋሻ ሰብኣይ ናይ ሃፍቶም ስም ጸዊዑ ምህላዉ ነቦኡ ሓተቶ። ኣቦኡ ኸኣ ኣሎ ኢሉ ዓው ኢሉ ብስሙ ጸውዖ። እንተ ሃፍቶም እውን ዝደቀሰ ንኸምስል ስቕ በለ። ኣቦኡ ግና ብኣካል ከይዱ ካብ ዓራቱ ኣተሲኡ ሒዝዎ ኸደ። ናብኦም ቀሪቡ ሰላምታ ምስ ሃቦም ቦትኡ ሒዙ ኮፍ በለ። እቲ ሰብኣይ ብዛዕባ ስራሕ እንተሓቶ ንሱ ኸኣ እናመለሰ ጸንሐ። ደሓር ኣቦኡ ነታ ጓል ቡና ንኽተፍልሕ ነገራ። ኣቦኡ እናሓበራ እውን ከኣ ነቲ ኣቑሑ ቡን ቀራሪባ ቡን ምፍላሕ ጀመረት። እቲ ገዝኦም ገዛ መሰለ። ድሕሪ ናይ ኣዲኡ ሞት ኣብቲ ገዛ ቡና ፈሊሑ ኣይፈልጥን። ቡና እናፈለሐ ጽቡቕ ዕላል እናዕለሉ ጸንሑ እሞ ክሳብ ካልኣይ ምስ ሰተዩ ክልቲኦም ንኸዋግዑ ኢሎም ገዲፎምዎም ወጹ። መሲልዎም እምበር ንሶም ምንም ከየዕለሉ ጸኒሖም። ቡና ተወዲኡ ናብ ገዝኦም እንትኸዱ ሃፍቶም ምስ ኣቦኡ ተረፈ። ኣብዚ ግዘ ኣቦኡ ናይታ ጓል ስም እናጸውዐ ነታ ክምርዖ ዝሓሰባ ጓል ንሳ ምዃና ነገሮ። ኣቦኡ እናሃለወ ኸኣ ፍቓደኛ እንተኾይኑ ሓተቶ። ንቓል ዓለም እምበር ፍቓደኛ ኣይኮንኩን እንተበሎ ዋላ ኣይመሰምዖን። ሃፍቶም ግና ሓንቲ ተስፋ ነይራቶ፣ ንሳ ኣይትደልን ትኸውን ኢሉ ብምሕሳብ ንሳ ፍቓደኛ እንተ ደኣ ኮይና እሺ ክብል መለሰ። ኣቦኡ ኣብዚ ሰዓት ኣመና ደስ በሎ። ምኽንያቱ ኸኣ ንሳ ካብ ናይ ኣቦኣ ፍቓድ ከም ዘይትወጽእ ስለ ዝፈልጥ እዩ። ድሕሪ እዚ ሃፍቶም ናብ ስርሑ ኸይዱ ስራሕ ወዓለ። ብጣዕሚ ስለ ዝደኸሞ ኸኣ ብግዜኡ ናብ ገዝኡ ተመለሰ። ናብ ገዛ ተመሊሱ እትው እንትብል ኣቦኡ ፍሽኽሽኽ እናበለ ጸንሖ እሞ መሐጎሲኡ ምኽንያት እውን ከኣ እታ ጓል እሺ ብምባላ እዩ ነይሩ። ነዚ ዜና ምስ ነገሮ ቀጻሊ መዓልቲ ከም እትመጽን ንኸዕልሉን ነገሮ። ሃፍቶም ዝሓሰቦ ሓሳብ ስለ ዝነበሮ ንቐጻሊ መዓልቲ ስራሕ ኣፍቀደ እሞ ኣብ ገዛ ክውዕል ሓሰበ። ቀጻሊ መዓልቲ እታ ጓል መጸት እሞ ኣቦኡ ቡና ንኽተፍልሕ ነገራ። ቡና ቀራሪባ ምፍላሕ ጀመረት እሞ ኣወል ሰትዩ ተጻወቱ ኢሉ ስራሕ ኣለኒ ኢሉ ኣቦኡ ንበይኖም ገዲፍዎም ከደ። እዚ ዝገበረሉ ምኽንያት ክልቲኦም ንኽቀራረቡ እዩ። ክልቲኦም ምስ ተረፉ ናብ ስቕታ ዓለም ኣተዉ። ድሕሪ ዝተወሰነ ናይ ስቕታ ግዘ ሃፍቶም ብዛዕባ ጥዕናኣን ኩነታታን ክሓታ ጀመረ። ድሕሪ እዚ ንኽትጸልኦን ሓሳባ ንኽትቅይርን ኢሉ ብዛዕባኡ ሕማቕ ሕማቕ ክነግራ ይጅምር። ሰታይ ምዃኑ፣ ኣምሽዩ ዝኣቱ ምዃኑ፣ ተዋቃዒ ምዃኑ፣ ኮታስ ብዛዕባ ነብሱ ሕማቕ ነገራት ደርደረላ። እንተ ንሳ ግና ምንም መልሲ ኣይሃበቶን ነይራ። ድሕሪ እዚ ቡና ወዳዲኣ ናብ ገዝኣ ተመለሰት። ኣቦኡ ምስ ተመለሰ እንታይ ከም ዘዕለሉ ሓተቶ። ሃፍቶም እውን ኩሉ ሕማቕ ነገር ምስ ነገራ ኣይትደልየንን ኢሉ ስለ ዝሓሰበ ነቦኡ ተገዲዳ ንኸይትኸውን ደጋጊሙ ንኽሓታ ሓተቶ። ኣቦኡ ኸኣ በቲ ነገር ብጣዕሚ ስለ ዝደንገጸ ሽዑ ንሽዑ ናብቲ ሰብኣይ ደዊሉ ንጓሉ ደጊሙ ንኽሓታ ሓተቶ። ደጊማ እንተተሓተተት እንተ ንሳ ግና ፍቓደኛ ምዃና ደጊማ ገለጸት። ሃፍቶም ብጣዕሚ ተገረመ። ዝኹሉ ሕማቕ ነገር ተዛሪቡ ሽዑ ንሽዑ እሺ ምባል እናገረሞ መዋፅእ ከም ዘይብሉ ሓሰበ እሞ ንመርዕኡ ክዳሎ ጀመረ። እዚ መርዓ ግን ፈትዩን ደልዩን ፍቓደኛን ኮይኑን ዘይኮነ ኣቦኡ ስለ ዘገደዶ እዩ። ኣብ ሓፂር መዓልቲ እውን መርዓ ገይሮም ሓዳር መስረቱ። ኣቦኡ በይኑ ንዘይምዃን ምስ ኣቦኡ ኮይኖም እዮም ሓዳር ዝገብሩ። በዚ ዝተለዓለ ኸዓ ሃፍቶም እቲ ኣብ ድላዩ ዘምሺ ዝነበረ ቀነሶ። ኣቦኡ ነቲ ናይ ግብርና ስራሕ ስለ ዘይፈትዎ ዝነበረ ገንዘብ ገይሩ ሂብዎ ናይ ባዕሉ ስራሕ ከፈተሉ እሞ ብስርዓት ክሰርሕ ጀመረ። ድሕሪ ብዙሕ ምልማድ እውን ነታ ሰበይቱ ክፈትዋን ከፍቅራን ጀመረ። ብድሕሪ እዚ ሕዚ ኸዓ ምስኣ ኮይኑ ክልተ ቆልዑ ወሊዱ እናነበረ ይርከብ። ለካ ሓዳር ማለትስ ምልማድ እዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ ምግባር ኣይትሕመቑ። ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገና ላይክ፣ ሼር፣ ሳብስክራይብ እንዳገበርኩም ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ። ቻው።